ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ጥዕና ጥሪት ንምውሓስ ክታበት ይወሃብ ከም ዘሎ ካብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ዝተረኽበ ሓበሬታ ኣመልኪቱ። ኣብቲ መደብ ዝሳተፉ ዘለዉ ኣባላት ሚኒስትሪ ሕርሻ መንእሰያት ተስፋይ ተኽላይን ኣምለሶም ወልደ ኪዳንን ኣብ ዝሃብዎ ሓበሬታ፣ እቲ ደጋውን ውሽጣውን ሕማማት ንምክልኻል ዝዓለመ ንከብቲ፣ ጤለበጊዕ፣ መጽዓኛን ዝወሃብ ዘሎ ክታበት ሕማምን ደርቅን ናይ ምጽዋር ዓቕሚ ጥሪት ዘዕቢ ምዃኑ ገሊጾም። ሓኪም እንስሳ ኣቶ ከሰተ ፍሳሄ ብወገኑ፣ እቲ መደብ መቐጸልታ ናይቲ በብእዋኑ ጥዕና ጥሪት ንምውሓስ ክካየድ ዝጸንሐ መደባት ምዃኑ ብምጥቃስ፣ በቲ በብእዋኑ ዝካየድ ዘሎ ክታበት ዛጊት ተርእዮ ለበዳዊ ሕማማት ጥሪት ከም ዘይተራእየ ሓቢሩ። ኣቶ ከሰተ ኣስዒቡ፣ ኣብ ምሉእ እቲ ንኡስ ዞባ ዘለዋ ጥሪት ንምኽታበን ናብ ኩለን ምምሕዳራት ከባቢ ክንቀሳቐሱ ምዃኖም ብምሕባር፣ እቲ ክታበት ኣብ ምውሓስ ጥዕና ጥሪትን ምድንፋዕ ምህርተንን ኣገዳስነቱ ልዑል ብምዃኑ፣ ኩሎም ወነንቲ ጥሪት ኣብ ዝተመደበሎም ግዜን ቦታን ጥሪቶም ከኽትቡ ኣዘኻኺሮም። ወነንቲ ጥሪት ብጊደኦም፣ እቲ በብእዋኑ ንጥሪቶም ዝወሃብ ክታበት ኣብ ጥዕነአን እወታዊ ውጽኢት ስለ ዘለዎ ብዝለዓለ ክድፍኣሉ ኣተሓሳሲቦም።